ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ከምዛ ትርእይዋ ዘለኹም ናይ ዒድ ፕሮግራም እያ ክትከውን። ንኩልኻትኩም ኣመንቲ ምስልምና ድማ ዒድ ሙባረክ፣ ኩሉ ዓም ወኣንቱም ብኼር ይብለኩም። ከመይ ኣሕሊፍኩም ዒድ? ከመይ ነይሩ ብወገንኩም? ኣነ ብወገነይ ማሻኣላህ ጽቡቕ ዒድ ኣሕሊፍና። ንስኻትኩም ከ ኩላትክን ኣብ ኮመንት ጸሓፋለይ ከመይ ነይሩ ዒድ? ከምዚ ትሪኦ ዘለኽን እምበኣረይ መስጊድ ክንሰግድ ከድና ማለት እዩ። ሰላተል ዒድ ኣብ ስደት ኣብ መስጊድ ኬድካ ተዘይሰጊድካ ዒድ ኮይኑ ኣይስምዓካን እዩ። ብጣዕሚ ሕልምልም እዩ ድብል፣ ጽምዋ ኢኻ ትብላዕ። ኣብታ መስጊድ ኬድካ ግን ምስ ሰገድካ ብጣዕሚ ደስ ዝብለካ ማለት እዩ። ሰጊድና ምስ ተመለስና እምበኣረይ ሕጂ ቁርሲ ኣቐራርብ ኣለኹ። ነታ ዳይኒንግ ቴብል ናተይ ከምዚኣ ገይረ ኣዳልያ ማለት እዩ። ከምዛ ትሪኣ ዘለኽን ቀጺለ ከዓ ሕጂ እቲ ቁርሲ ይቐራርቦ ኣለኹ ማለት እየ። ካብቲ ካልእ መዓልቲ በቃ ፍልይ ደብሎ ኩላህካ ብሓንሳብ ስለ ዝትተኣኻኸብ፣ ኣብ ስደት ኮንካስ ኩላህካ ኣብ ገዛ፣ እቲ ሓደ ስራሕ፣ እቲ ሓደ ትምህርቲ፣ እቲ ሓደ ገለ ስለ ዝኾነ ግዜ ትረክብን ኢኻ። ከምዚ ዒድ ገለ ክኸውን ከሎ ግን ወይ ኣብ ደኣመት እክብክብ ኢልካ ደስ ዝብለካ ማለት እዩ። ብሓንሳብ ትምገብ፣ ብሓንሳብ እንዳዓለልካ፣ ፋሚሊ ተሎ ከዓ ናብ ፋሚሊ ወይ መሓዙት እንዳኸድካ ከዓኒ ነቲ መዓልቲ ተብዕሎ ማለት እዩ። ሕጂ እምበኣር ከምዛ ትሪኣ ዘለኽን ቅጫ ፍትፍቴ ኣዳለይ ገይረ ዘለኹ ማለት እዩ። ብጻዕዳን ብቀይሕን ገይረ ኣዳልየ ኣለኹ። ሻሂ ከምዚኣ ገይረ ኣዳልያ፣ በዚ ከዓኒ ርግኦ፣ እቲ ሓደ ከዓ እንቃቑሖ ማለት እዩ። እዚ ከዓኒ መልመላታ፣ ዛዕተር፣ ኦሊቭ ኦይል፣ ከምኡ ድማ ኦሊቭስ፣ እዚ ፍረ ኣውሊዕ ማለት እዩ። ከምኡ ገይረ ኣዳልየ ኣለኹ። በዚ ሓደ ከዓኒ ርግኦን መዓርን ማለት እዩ። ከም ትሪኦ ዘለኽን ኣጸባብቕ ኣቢልካ ተዳልዎ ማለት እዩ። ደስ ዝብለካ እዩ ከምዚ ጌርካ ክትምገብ ከለኻ። ከምዚ እምበኣረይ ቁርስና ነዚኣ ትመስል። ሻህና እውን ኣይተረፈትን እኒሄለት። ሕጂ እውን ኣውደ ዓመት እንዳቐረበ እዩ። ንኩልኻትኩም ድማ ርሑስ ኣውደ ዓመት እብለኩም። ከምዛ ትሪኣ ዘለኽን እምበኣረይ ሻህና ከምዚኣ ገይረ ቀዲሐያ ኣለኹ። ጣውላ ነዚኣ ትመስል ማለት እዩ። ቁርስና ነዚ ይመስል ነይሩ ከምዚ ትሪኦ ዘለኽን። ቅጫ ፍትፍት ብጻዕዳ ማለት እዩ፣ እዚ ብመዓር ድብላዕ፣ እቲ ሓደ ከዓኒ ብርግኦ ጌርና ንበልዖ ማለት እዩ። ከምዚ ከም ትፈልጦ ማለት እዩ፣ ሓድሽ ነገር ኣይኮነን። እዚ ከዓኒ እቲ እንቃቑሖ ድገበርኩ ከዓኒ ቅጫ ፍትፍት ደይበልዕ፣ ካብቲ እንቃቑሖ ካብዚ መልመላታ፣ ዛዕተር ገለ ደሎ ባኒ ገይሩ ክበልዕ ይኽእል ማለት እዩ። ከምዚ ከዓኒ ኩላ ኣጸባብቕ ኣቢለ ቀሪበ ኣለኹ ከምዛ ትሪኣ ዘለኽን። ንናይ ምሳሕና ድማኒ ንቁርሲ ምስ ኣበለ ማለት እዩ፣ የዕሪፍና፣ ምስ ቆረስና የዕሪፍና፣ ኣብቲ እዋን ምሳሕ ማለት እዩ። ናይ ኣጋ ምሸት ምስ ኮነ ከዓኒ ምሳሕና ከዓኒ ከምዚኣ ጌርና ኣብ ሓንቲ መሰጣሕ ቀሪበ እየ ማለት እየ ገይረ። ከም ትሪኦ ዘለኽን ሓንሳብ ሓንሳብ ዝኾነ ከምዚ በዓላት ገለ ክርከብ ከሎ፣ መመኽኔታ ጌርካ በቃ እኽብክብ ከም ትብል ትገብሮ ኢኻ ባዕልኻ። ኣነ እውን ከምኣ እየ ገይረ። እዚኣ ከምዛ ትሪኣ ዘለኽን ኣብ መኣዲ እየ ቀሪበዮ። ደስ ዝብለካ እዩ በቃ፣ ተዘክሮ ኣለዎ መኣዲ፣ ኣብ ኤርትራ ከለና ኣብ መኣዲ ጌርና ንበልዕ ከለና ብዙሕ ተዘክሮ እዩ ዘሎ። እዚታት ከዓኒ ናብ ደቅና ክንሕልፎ ኣለና። ኣብዚ ከምቲ ኣቐዲመ ዝበልኩኹም ኩሉ ሰብ ስራሕ ትምህርቲ ገለ ስለ ዝኾነ ብዙሕ ግዜ በቃ ተብተቢ እቲ ህይወት ቅልጡፍ ከምዚ ተብተቢ ኢኻ ትነብሮ፣ ርግእ ዝበለ ኣይኮነን ከም ናይ ዓድና። ሕጂ እዚታት ከዓ ንክነሕልፈሎም ኣለና። ጽቡቕ ሜሞሪ እዩ ዘለና ንዓና። ከምዛ ትሪኣ ዘለኽን ከዓኒ መኣድና ከዓኒ ተቐሪባ እኒሄለ፣ ጸብሒ ደርሆ ገይረ ኣለኹ። እዚ ድማ ዱለት ማለት እዩ። ኣብ ቅድሚ ናይ ኩሉ ሰብ ክገብሮ እየ፣ በቲ ቅድሚት ማለት እዩ። እዚ ድማ ሳላጣ፣ እዚ ከዓ ኣይቤ ማለት እዩ። እዚ ከዓኒ ከምኡ ኣብ ቅድሚ ማለት እዩ ገይረ ዘለኹ። ከም ዝትሪኦ ዘለኽን ኣፍ ዓኸ ከዓ ደይተርፍ ማለት እዩ። እዚኣ ከዓ ስፔሻል ናይ ዒድ ኣብ ዓኸ። ንስኻትክን ከ ከመይ ኣሕሊፍክኖ ዒድ? ከመይ ነይሩ? ምስ መሓዙትክን ወይ ምስ ፋሚሊ ከመይ ነይሩ? እስከ ጸሓፋለይ ኣብ ኮመንት። ደስ ዝብለካ እዩ። ብሓንሳብ እክብክብ ኢልካ ክትውዕል ከለኻ ብጣዕሚ ደስ ዝብለካ እዩ። እዚ ከዓ ማይ ማለት እዩ። እቲ ፍላወር ገይረሉ ዘለኹ፣ እቲ ንመግቢ ዝኸውን ፍላወር ማለት እዩ። ነቲ ማይ ጥዑም ፍሌቨር እዩ ድህቦ። ከምዚኣ ከዓኒ ማይናን ኣብ ዓኸናን ኣዳሊና ኣለና። ጸብሕና እውን ተጸቢሑ ኣሎ። ንቐደም እንዳበልኩ እየ። ትፈደሉ፣ ትፈደሉ እንዳበልና ኢና። ነዚኣ ትመስል ነይራ። ናይ ምሳሕና ከዓ ከምዚ ነይሩ ማለት እዩ። እክብ ኢልካ ኣድላይ ሓንሳ ሓንሳብ ከምዚ ኢልካ እኽብክብ ኢልካ። እዚኣ ከዓ ሩዝ ማለት እዩ። ብዘቢብ ድገበርኳ። እዚ ከዓኒ ኣልጫ ማለት እዩ። ምሳሕና ከዓኒ ነዚኣ ትመስል ነይራ። ኣዝዩ ጽቡቕ መዓልቲ ነይሩ። ማሻኣላህ ደስ ዝብለካ። ድኻም ከኒ ከመይ ይገብረክን ኣሎ? ናይ ረመዳን ድኻም ድሓን ዲኽን? ድሃይ ክንዲ ይገበርኩ ናይ ሎሚ ረመዳን ድዩ ወላ ኩሉ ግዜ ስለ ንርስዖ እዩ። በቃ ጥዋዕዋዕ ኢልና ደኺምና። ወላ ነዛ ቪድዮ ከማን ኤዲት ክገብራሲ ብጣዕሚ እየ ደኺመ ቀኒ። ጽባሕ ገብራ እየ፣ ጽባሕ ገብራ እንዳበልኩ ረኣያ ግዜ ወሲደ ከማን እየ። ድኻም ከ ድሓን ዲኽን ኩልኻትክን? ረቢ ቅዋ ሃብክን፣ ሓይሊ ሃብክን ንኩልኻትክን። ከምዚ ከዓኒ ምሳሕና ነዚ ዝመስል ነይሩ ማለት እዩ። ሕጂ ነቲያ ኬክ ንቁርሲ ቡን ትኸውን ክሰርሓ ማለት እዩ። እዚ ሕጂ ድሮ ዒድ እየ ሰሪሐ እየ ሓዲረ፣ ግን መታን እቲ ቪድዮ ስሩዕ ክኸውን ኢለ እየ ኣብ መንጎ እትያ። ሕጂ ከም ዝትሪኦ ዘለኽን እምበኣሪ ኣብ ድስቲ ርብዒ ጎደል ኩባያ ሽኮር ከም ምከኸ ካራሜል ክገብሮ እየ ማለት እዩ። ሕጂ ተደሊኽን ሓደ ኩባያ ክትገብርኦ ትኽእላ ኢኽን፣ ግን ርብዒ ጎደል እኹል እዩ። ሕጂ ቀጺልና ከዓኒ እዚኣ ባዴላ ትሪኣ ዘለኽን እዚ ማእከሉ ጋህ ድበለ ማለት እዩ። ንዓኣ ጽቡቕ ገይረ ባተር ክለኽያ እየ ብጎኒ ብማእከላ ኩላ ኣጸቢቐ ክለኽያ እየ። ነታ ሽኮር እንዳመኸኸት ከላ ማለት እዩ። ሕጂ ብዚ ሽኮርና ከይሓርር እንዳተጠንቀቕና ማለት እዩ። እንተ ደኣ ሓሪሩ ክመርር ስለ ዝኾነ ነቲ ኬክ ከበላሽወልና እዩ። ሕጂ ከምዚኣ እንዳረኣና እንዳረኣና ራእዮ። ሕጂ ከምዚ ምስ መኸኸ እምበኣሪ ኣብቲ ባዴላ ዘይቲ ለኺናዮ ዝነበርና ኣብኡ ብታሕቲ ክንገብሮ ኢና። ሕጂ ግድን ኣይኮነን ከምዚ ዓይነት ባዴላ ክትጥቀማ፣ ደስ ዝበለክን ዓይነት ባዴላ ክትጥቀማ ኢኽን። እዚ ሕጂ እዛ ኬክ ክንሰርሓ ዘለና ቾኮ ፍላን ትበሃል ወይ ድማኒ ኢምፖሲብል ኬክ፣ ክሬም ካራሜልን ኬክን ስለ ዝኾነት ቅድሚ ሕጂ ክሰርሓልክን እየ ኢለክን ነይረ። ኣይጠዓመንን፣ ረሲዐዮ ነዊሕ ገይረ ማለት እዩ። ሕጂ ከዓ ይሰርሓ ኣለኹ ማለት እየ። ቀጺልና እምበኣር ሕጂ እሳ ምስ ኣዳለናዮ ንዕኡ ደድልየና ከዓ ኣርባዕተ እንቃቑሖ፣ እዚ ከዓ ኮንደንስ ሚልክ ማለት እዩ። እቲ ሓደ ከዓ ኢቫፖሬት ሚልክ። ሕጂ እዛ ኢቫፖሬት ሚልክን እታ ኮንደንስ ሚልክ ክልቲኡ ነንበይኑ እዩ። እዚ ጽሑፍ ኣለዎ ከም ዝትሪኦ ዘለኽን ኢቫፖሬትድ ሚልክ ድብል፣ እዚ ከዓ ስዊት ኮንደንስ ሚልክ ድብል ጽሑፍ ኣለዎ። እዚ ሕጂ ሓፊስ እዩ፣ እቲ ሓደ ከዓ ቀጢን እዩ ማለት እዩ። ሕጂ ራብዐይቲ ተድልየና ከዓ ክሪም ቺዝ ማለት እዩ። ሕጂ እንታይ ክንገብር ኢና? ኩለን ክንከፍቶ ኢና። ከፊትና ኣብ ናይ ዓሲር ንጥሕነሉ። ትሪኦ ኣለኽን እዚ ሕጂ ሓፊስ እዩ። እዚ ሕጂ ሽኮርን ጻባን ማለት እዩ። እቲ ሓደ ከዓኒ ጻባ ዝሃፈፈ ጥራሕ እዩ። ሕጂ ቀጢን እዩ። ሕጂ እዚ ደድልየና ኣብዚ ዓቐን ክልተ ከምዚአን የድልያና። ኣነ ግን ስለ ዘይነበረኒ ሓንቲ ከምዚኣ ጥቀመ መይሰ፣ እታ ካልኣይቲ ከዓ ፃባ ብኣ ቀዲሐ፣ ሓንቲ ማንካ ከዓኒ ኒዶ ክገብረላ እየ ማለት እዩ። ሕጂ ከምዚ ትሪኣኒ ዘለኽን ነተን ኣርባዕተ እንቃቑሖ ኣብቲ ናይ ጁስ ንጥሕነሉ ኣብኡ ክገብራ እየ። ቀፂለ ከዓ እዚ ከዓኒ ፍርቂ ኩባያ ከዓኒ ክሪም ቺዝ ክጥቀም እየ፣ ወይ ከዓ እንተ ደኣ እቲ ናይ ባኮ ዓዲግክን ፍርቃ ትጥቀማ ማለት እዩ። ነቲ ኮንደንስ ሚልክ ከዓኒ ኩሉ ክገብሮ እየ። ኣብዚ ሕጂ ወላ ሓንቲ ሽኮር ኣይጥቀምን እየ፣ እሱ እዚ ስለ ዘለዎ ወላ ሓንቲ ሽኮር ኣይንጥቀምን ኢና። ሕጂ እዛ ንሰርሓ ዘለና ናይ ሜክሲካን ማለት እያ። እሳቶም እዮም ብከምዚ ዓይነት መንገዲ ገይሮም ዝሰርሕዋ። ሕጂ ቀፂለ ከዓ ነቲ ኢቫፖሬት ሚልክ ምስ ገልበጥኮ መሊሰ ብኣ ፃባ ክቐድሕ እየ። ስለ ዘይነበረትኒ እምበር ክልተ እኹል እዩ። ሓንቲ ፃባ ቀዲሐ ብኣ ማለት እዩ። ሓንቲ ማንካ ዓባይ ከዓኒ ኒዶ ገይረላ ኣለኹ፣ ሕፍስ ዝበለ ክኾነለይ ስለ ዝደለኹ። ኣነ ኣርባዕተ ማንካ ዝገበርኩ፣ እታ ማንካ ተጠቂመላ ዝነበርኩ ንእሽተይ ስለ ዝኾነት እያ። ሕጂ ከም ትሪኦ ዘለኹም ኩለን ኣብኣ ምስ ገላበጥኩን፣ ኣብዚ ሕጂ ቫኒላ ክንርስዕ የብልናን። ቀንዲ ነቲ ጨና ናይ እንቃቑሖ ገለገለ ደጥፍኦ ማለት እዩ። ቫኒላ ግድን ክንጥቀም ኣለና። ከምዚኣ ከዓኒ ንኹላተን ኣፀቢቕና ክንጥሕነን ኢና ማለት እዩ። ኣፀቢቕና ምስ ጠሓንናዮ ምስ ኣረጋገፅና ማለት እዩ። ሕጂ ንዕኡ ብመሰፈፊ እንዳገበርና ኣብ ልዕሊ እቲ ኣቐዲምና ሽኮር ኣምኪኽና ጌርናዮ ዝፀናሕና ኣብቲ ታሕቲ ኣብቲ ባዴላ ማለት እዩ፣ ኣብ ልዕሊኡ ክንገብራ ኢና። ከምዚ ትሪኣ ዘለኽን ዝኾነ ናይ እንቃቑሖ ፍርይ ዝበለ ነገር ገለ ከይሓልፈና ማለት እዩ ካብቲ እንቃቑሖ። ብዙሕ ዓፍራ ከዓ ስለ ዘለዎ ንዑ ከዓ ይሕግዘና ማለት እዩ። ከምዚ ትሪኦ ዘለኽን ሕጂ እዚኣ ሕጂ በቃ ተዳልያ ኣላ ክትኣቱ እያ። እዚኣ ሕጂ ክሬም ካራሜል ኣዳሊና ኣለና ማለት እዩ። ሕጂ ንዓኣ ተድልየና ከዓኒ ካብኣ ካብታ ሸሓነ ንጥቀመላ ዘለና ዕብይ ዝበለት ኮይና ኣብኣ ክንእትዋ ኢና። ምክንያቱ ብማይ ከድልዮ ስለ ዝኾነ ሕጂ ብዚ ፓርችመንት ፔፐርን ኣሉሚኒየም ፎይልን ገይረ ክንከድኖ ኣለና። ከምዚ ገይረ ከዲነዮ ኣብታ ዕብይ ዝበለት ሸሓነ ከዓ ከምዚ ትሪኣኒ ዘለኽን ማይ ክገብረሉ እየ፣ ማይ ውዑይ ማለት እዩ። ግድን እቲ ፎርኖና ንቑፅ ክኸውን የብሉን፣ ከምዚ ሃፋ ክህልዎ ኣለዎ ነቲ ካራሜል ክሕግዞ መታኒ፣ ነቲ ክሬም ካራሜል ማለት እየ። ካብኣ ካፍታ ናይ ፎርኖ ባዴላ ተጠቂምናላ ዘለና ካብኣ ትዓቢ ማለት እዩ። ከምዚ ትሪኦ ዘለኽን ሕጂ እዚኣ ኣብ ፎርኖ ከእትዋ እየ ን50 ደቂቕ ክሳብ ሰዓት ማለት እዩ፣ ክሳብ ዝተሓሓዝ። ሕጂ 10 ደቂቕ ክተርፋ ከሎ ከዓኒ እታ ኬክ ከነዳልዋ ኢና ማለት እዩ። ሕጂ እዚኣ ከም ዝበልኩኽን ኣቐዲመ ናይ ሜክሲካን ናይዞም ስፓኒሽ ስለ ዝገብራ ዘለኹ እሳቶም ከምዚኦም ዝጥቀሙ፣ እዚ ናይ ደገ ሬዲ ኬክ ድመፅእ ምሽ ኣሎ፣ ከምኡ ዓይነት ቻክሌት ሕብሪ ዘለዎ ማለት እዩ። ሕጂ እሱ ከዓ ብጣዕሚ ቀሊል እዩ። ወላ ንኬክ ደኣብየና እንዳወደቐ ገለ ኣየሕፍረካን እዩ። ኩሉ ግዜ ሓፍ ብል እዩ፣ ኣይወድቕን እዩ። ሕጂ ከምቲ ብድሕሪት ዘለዎ እቲ ናቱ ኢንስትራክሽን ዝብለካ ገሊኡ ክልተ ገሊኡ ሰለስተ ከከምቲ ዓይነት ኣምፂኽንኦ ዘለኽን ብኡ ትኸዳ ማለት እዩ። ኣብዚ ንዓይ ሰለስተ እንቃቑሖ፣ ፍርቂ ኩባያ ዘይቲ፣ ሓደ ኩባያ ከዓ ማይ ድብል ስለ ዝነበሮ ብኡ ተኸቲልካ ኢኻ ትኸይድ። ሕጂ እምበኣረይ ኩላተን ከምዚኣ ገይረ ምስ ሓዋወስኩወን ነተን እንቃቑሖ ኣፀቢቐ ወቂዐየን፣ ነቲ ማይ ነቲ ዘይቲ ምስ ሓዋወስኩ ሕጂ ነታ ኬክና ማለት እዩ፣ ነቲ ሕሩጭ ናይ ኬክና ከፊተ ኣብኡ ክሕውሶ እየ። እዚ ሕጂ ብጣዕሚ እዩ ዝገርመካ፣ እዚ ናይ ደገሲ ወላ ካልእ ግዜ ኬክ ይወድቀና ይኣብየና ባላሾ ገለ እዩ ምሽ። እዚ ግን እንድዒ እንታይ እዮም ትገብርሉ ይፈልጥኒ፣ ወላ ሓንቲ መዓልቲ እኳ እዩ ዘይወድቕ፣ ወላ ብጌጋ ከማነይሲ ኣየሕፍረካን ከማነይ። እሞ ከዓ ብማይ ብገለ ከምቲ እቲ ንዓኻ ወስኸሉ ዝብሉኻ ሲ ቀሊል ነገር እዩ። ፃባ ይብሉኻ፣ ገለ ይብሉኻ፣ ገለ ይብሉኻ፣ ግን በቃ ብጣዕሚ እዩ ደሐጉሰካ። ከም ትሪኦ ዘለኻ እምበኣር ኣፀቢቐ ምስ ሓዋወስኩ ሕጂ እዚ ናተይ ንኣሽቱ ቻክሌት ነይርዎ፣ ብኸምኡ እዩ ከምዚ ፍርዝ ዝበለ ትሪኦ ዘለኽን፣ ልምፅምፅ ዝበለ ደይኮነ። ሕጂ እዚኣ ሰዓት ምስ ገበረት ኣውፅያ ማለት እየ። ከምዛ ትሪኣ ዘለኽን ከዓኒ እዚኣ ተዳልያ ኣላ ማለት እያ። ሕጂ እዚኣ ነታ ኬክ ኣዳልያ ዘለኹ ኣብ ልዕሊኣ ክገብረ እየ። ሕጂ እተን ኣዕራብ ከዓ ክሰርሓኣ ከለዋ ክልቲኡ ብሓንሳብ ይሓዋውስኦ ማለት እየን። ካልእ ዓይነት መንገዲ ገይረን እየን ዝሰርሓኣ። እዚኣ ከዓኒ ናይ ሜክሲካን ኣሰራርሓ ናይዞም ስፓኒሽ ማለት እዩ። መጀመርታ ነቲ ፑዲን ይሰርሕዎ፣ ነቲ ካራሜል ማለት እዩ። ብድሕሪኡ ከዓ እቲ ኬክ ከምዚ ገይረን ንገብርኦ። ብጣዕሚ ኣዝያ ጥዕምቲ እያ፣ ኣዝያ ከዓ ቀላል እያ ማለት እዩ። እተን ናይ ዓራብ ዝሰርሕኦ ከዓኒ ብሓንሳብ ይሓዋውስኦ ይፍለይ። እንሻላ ካልእ ግዜ ከምኡ ሓሲበ ኣለኹ፣ ክልቲኡ ብሓንሳብ ሓዋዊስካ ትገብሮ። ኣልሙሂም፣ ነቲ ኬክ ምስ ገበርኮ እምበኣረይ፣ ከምቲ ናቱ እቲ ሓበሬታ ድብለካ፣ 30 ደቂቕ ድዩ 35 ጸኒሕካ ተውፅኣ ማለት እዩ። ሕጂ ከተእትዋ ከለኽን ክትከድና ኣለክን መሊስክን፣ እቲ ማይ ከዓ ድውሰኽ ዘለዎ ከዓ ክትውስኻሉ ኣለክን ማለት እዩ። ሕጂ እዚኣ ምስ ዝሓለት ማለት እዩ፣ ምስ ሃደት ኣብ ፍርጅ እተያ ሓዲረ ማለት እዩ። ሕጂ እዚ ዒድ መዓልቲ ከዓኒ ካብ ፍርጅ ኣውፅእያ። ሕጂ ኣብ ሸሓነ ከም ትሪኦ ዘለኽን ውዑይ ማይ ክገብር እየ። ካብኡ ድዓቢ ካብታ ናይ ፎርኖ ድኣትወት ማለት እያ። እታ ኬክ ድሰራሕ ኩላ ካብ ፍርጅ ኣውፅኤ ከም ዝብልኮን ሕጂ እዚ ካልኣይ መዓልቲ ማለት እዩ። ሰሪሐ እየ ሓዲረ። ኣብቲ ባዴላ ሓንሳብ ምስ ገበርኳ፣ ማይ ውዑይ ገይረሉ፣ ምኽንያቱ ነቲ ሽኮር ክመከለይ ማለት እዩ። እቲ ሽኮር ምስ መኸኸ ከዓኒ ከም ትሪኦ ዘለኽን ሕጂ፣ ብስፓቹላ ገይረ ንእሽተይ ማለት እዩ ነቲ ጫፍ ጫፉ ምናልባት ንኸይሕዝ እምበረ ጽቡቅ ገይረ፣ ባተር ስለ ዝለኸኽዎ ኣይሕዝን እዩ። ሕጂ ከምዛ ትሪኣ ዘለኽን፣ ሓንሳብ ሓደ 5 ደቂቕ ገለ ምስ ገደፍኳ ነቲ ሽኮር ምኽኽ ክብል ማለት እዩ። ክግልብጦ ከለኹስ ከየጥዕበኒ ማለት እዩ። ሕጂ ፍታ፣ ንቕርበላ ከዓኒ ኣብኣ ክግልብጥ እያ። ከምዛ ትሪኣ ዘለኽን ከምዚኣ ገይረ ከዓ ገልቢጠ እያ ማለት እዩ። ሕጂ ሓንሳብ ንእሽተይ ጣዕጣዕ ኣቢልካ ኣብ ላዕሊ ህርም ህርም ተብላ ትወርድ እያ። ጽቡቅ ጌርክን ተለኺኽንኦ ብሕልፊ እቲ ባዴላ ደይሕዝ ምዃኑ እንተ ኣረጋጊጽክን በቃ ከምዛ ትሪኣ ዘለኽን ተገልቢጣ ማለት እዩ። ሕጂ እዚኣ፣ ክቐርበ እየ። ኣዝያ ጥዕምቲ እያ፣ ዝሕልቲ፣ ኬክ ማለት እዩ። ኣብኡ ከለኽን እውን ሽዑ መዓልቲ ግድን ኣይኮነን ክሓድር ኣሎ። ሽዑ መዓልቲ ሰሪሕክን ድሕሪ 2 ሰዓት ገለ፣ ክትቀርብኣ ትኽእል ኢኽን ማለት እዩ። ሕጂ እዚኣ ኩላ ሙላ መብሰሊኣስ ዳርጋ ሰዓትን ፈረቓን ሰዓትን 40 ደቂቕን ትወስድ ማለት እዩ። እታ ሰዓት ነታ ካራሜል መብሰሊት፣ እታ ፍርቂ ሰዓት ከዓ ነታ ኬክ ማለት እዩ። ሓንቲ ኮኒ እቲ ካራሜል ኣይበላሸወን እዩ። ሕጂ እምበኣረይ ከም ትሪኦ ዘለኽን ከዓኒ፣ ናይ ኣጋ ምሸት፣ እዚ ሕጂ ምሸት ማለት እዩ። ቡን ክንሰቲ። ኣብዚ ሕጂ ቡን ናይ ሓበሻ ኣይገበርኩን፣ ጋህዋ ዓረብ እየ ገይረ። ኩሉ ቀራሪበ፣ ብሽኮተይ፣ እቲ ኬክ፣ እዚ ናይ ሻህና፣ ሻሂ፣ ፈናጅል ኩሉ ማለት እዩ። ከምዚኣ ገይረ ኣቀረብርብ ምስ ኣበልኳ ሕጂ፣ ረኣየኦ ነዚ ይመስል ማለት እዩ። ዕጣን ከዓ ደይተርፍ ማለት እዩ። ዕጣን ከዓ በዚ ገይረ ኣለኹ፣ ብኾር ማለት እዩ፣ ብኾር እየ ተጠቂመ ዘለኹ። ከምዚኣ ከዓኒ ሻህና፣ ንቐድሕ ኣለኹ ማለት እየ። ቡን ከዓኒ፣ ጋህዋ ዓረብ ማለት እዩ። ነተን ደይረኣኽናኦ ቅድሚ ሕጂ፣ ኣብ ሮሞዳን ማለት እዩ ድገበርኳ ኣላ። ቁሩብ ንድሕሪት ምልስ እንተ ደኣ ኢልክን ካብቲ ቪድዮታት ክትረኽባኣ ትኽእላ ኢኽን። ኣብ ገዛ ደዳለናያ ማለት እዩ። ከምዚ ከዓኒ ረኣዮ ነዚ ይመስል። ኬክና እውን ረኣያኣ ኣዝያ ጽብቕቲ፣ ኣዝያ ጥዕምቲ እያ። ብጣዕሚ እያ ጥዕምቲ፣ ካብተን ድፈትወን ዓይነት ኬክ እያ። ብሕልፊ እንተ ደኣ ኣዝሒልክንኣ ከዓኒ ዝሕል ኢላ ክትበልዓ ከለኻ ከዓ ኣዝያ ጥዕምቲ፣ ክትፍትንኣ ተስፋ ገብር ማለት እዩ። እምበኣሪ፣ ነዚ ይመስል ነይሩ ከም ዝትሪኦ ዘለኽን። ኣዝዩ ጽቡቕ ዒድ ኣሕሊፍና፣ ኣልሓምዱሊላህ። እዚ ከዓ ከም ዝትሪኦ ዘለኽን እቲ ብሽኮቲ ብሓንሳብ ዝሰራሕናዮ ማለት እዩ። እዚ ከዓ ተምሪ፣ ተምሪ ከሰላ፣ ተምሪ ዓዲ፣ ሙከሰራት፣ ናትስ ማለት እዩ፣ ሓለውያት፣ ኩሉ ማሻኣላህ እንታይ ተሪፉ፣ ጽቡቕ ነይሩ። ንስኻትክን ከ ከመይ ኣሕሊፍክንኦ? ጽቡቕ ዶ ኣሕሊፍክንኦ? ጽሓፋ ኢኽን ኣብ ኮመንት። ንኣሕዋትና ከዓ ርሑስ ኣውደ ዓመት ትብለኩም ማለት እየ። ንስኻትክን ከ ከመይ ትዳለዋ ኣለኽን? ከምዚ እምበኣር እየ ኣብ መጨረሽታ በፂሐ ኣለኹ። ደገፍክን ሞራልክን ኣይፈልየኒ፣ ከምቲ ናይ ኩሉ ግዜ ማለት እዩ። ነዚ ቪድዮ እንተ ደኣ ደስ ኢልክን ከዓ ሼር በልኦኽን። ክሳብ ብኻልእ ቪድዮ ድምለሰክን ከዓ ንኩልኻትክን ኣብ ዘለኽንኦ ሰሰናዩ።